የአብይ አህመድ አገዛዝ የሉካን ቡድን አባላት እዚህ አሜሪካ በመምጣት ከአሜሪካ ባለስልጣናት ጋር ስምምነት ማድረጋቸው ተመልክቷል። ስምምነቱ በተለያዩ ጉዳዮች ላይ በዚህ ምክንያት ይሄ ኢንተረስታል በወሳኝነት ግብጽን አይደን ይፈልጋል። ኤርትራ የሴኩሪቲ ደህንነት ይፈልጋል። ኢትዮጵያ ደግሞ ሶቨሬን ሬድ ሲ አክሰስ ይፈልጋል። ይሄ ግልጥ ብሎ ለወዳጅ ለጠላቶቻችን ተነግሯል። በዚህ መሰረት ድርድሮች ተካሂደዋል። ስምምነቶች በ70-80% ጉዳዮች ላይ ስምምነቶች ተደርሰዋል። አንዳንድ የሚቀሩ ስምምነቶች አሉ ከኔቪ ጋር በተያያዘ። ይህንን በቀናነት መንፈስ ውስጥ ወደ መጨረሻ ውጤት ለመድረስ በቅርቡ አስቀድሜ እንዳልኳችሁ ክቡር ጠቅላይ ሚኒስትሩ ወደ አስመራ፣ ክቡር ፕሬዚደንት ኢሳያስ አፈወርቂ ደግሞ ወደ አዲስ አበባ ይመጣሉ። ቋሚ ሚኒስትሮች ምክር ቤት የአብይ አህመድ አገዛዝ የሉካን ቡድን አባላት እዚህ አሜሪካ በመምጣት ከአሜሪካ ባለስልጣናት ጋር ስምምነት ማድረጋቸው ተመልክቷል። ስምምነቱ በተለያዩ ጉዳዮች ላይ ያተኮረ ሲሆን ይህንን የሉካን ቡድን በመምራት የውጭ ጉዳይ ሚኒስትር ዶክተር ጌዲዮን ጢሞቴዎስ እንደዚሁም የአብይ አህመድ የኢኮኖሚ አማካሪ አቶ ግርማ ብሩ፣ የብሔራዊ መረጃና ደህንነት ኃላፊ አምባሳደር ሬድዋን ሁሴን እዚህ ዋሽንግተን ዲሲ ከሌሎች ባለስልጣናት ጋር መምጣታቸውን የታወቀው የአብይ አህመድ አገዛዝ ከገባበት አጠቃላይ አጣብቂኝ አንጻር መነጋገሪያ ሆኖ ነው ያለፉትን 2 ቀናት የቆየው። በጉዳይ ላይ የኢትዮ አሜሪካን የህዝብ ጉዳዮች ምክር ቤት ኤፓክ መግለጫ አውጥቷል። በጉዳዩ ዙሪያ ያሉትን አጠቃላይ ነገሮች በማንሳት ከምዚ ትሪዎ ዘለኹም እንዳ ብልጽግና ኣብ አሜሪካ ዝገበርዎ ዝርርብ እንታይ ከም ዝኾነ ንጹር እኳ እንተደይኮነ ሓደ ዓብይ ዘረባ ግን ድራማ ግን ፈጢሮም ኣለው። ሕጂ እዚ ድራማ እዚ ብርግጽ ምስ አሜሪካ እገዳ ተላዒልሎም ኣሎ። ምስ አሜሪካ ድማ ጽቡቕ ዝኾነ ንመጀመርያ ግዜ ፊት ንፊት ተራኸቡ ደለው። እዚ ሚኒስተር ካብ ዝመጽእ እውን እንተዋሃደ ምስ ናይ አሜሪካ ምምሕዳር ከምዚ ዓይነት ርክብ ንነዊሕ እዋን ኣይረኣና ነርና። ስለዚ ኣብዚ ጉዳይ እዚ እንዳ ብልጽግና ብዙሕ ትንተናታት እዮም ዝህቡ ዘለው። ምስ አሜሪካ ኣብ ጽቡቕ ምርድዳ በፂሖም ኣለው። ዳርጋ ምናልባት እቶም ንኤርትራ ክዝንጥሉ ዝውዕሉ ዝነበሩ መልሓሶም ቀይሮም ኣለው። ሕጂ ክልተ ዓይነት ዘረባ ክንርኢ ኢና። በቲ ሓደ ወገን እቲ ሃገራዊ ቴሌቪዥን ዝኽተሎ ዘሎ ናራቲቭ ወይ እውን ትረኻ ክንርኢ ኢና። በቲ ካልእ ድማ እቶም ፕሮፓጋንዲስትስ ናይቲ ብልጽግና ዝጥቀምሉ ዘለዉ ቋንቋ ክንርኢ ኢና። ሳልሳይ ድማ እቶም ተቃዋምቲ ናይ ብልጽግና ወይ እውን ኣብ ኢትዮጵያ ለውጡ ዝደልዩ ዘለዉ ሓይልታት ዝጥቀምሉ ዘለዉ ንኩሉ እና ኣተሓሓዝካያ እንድሕር ከይድካ ገለ ነገር ናይቲ ኩነታት ክትርድኦ ትኽእል። ምክንያቱ ኣሜሪካ ብግልፂ ዝተዛረበቶ ነገር ስለዘየለ ጉዳይ ናይ ኤርትራን ኢትዮጵያን ብግልጽ ዝተዛረበቶ ነገር የለን። ግን ኣብዚ ሕጂ ንሰምዖ ዘለና መጀመርያ ብዙሓት ሰባት ከም ዝብልዎ ዘለው እንታይ ዓይነት ዴሌጌሽን ናይ ኣቢ ናብ አሜሪካ ከይዱ ምስ ኣገደስቲ ፖሊሲ ሜከርስ ናይ ዶናልድ ትራምፕ ናይቲ ኮንግረስ ናይ ሰነት ከምኡውን ምስ ሚኒስትሪ ጉዳያት ወፃኢ ከም ዝተረኸቡ ዝንገር ዘሎ። ኣብዚ እንታይ ይብሉ ኣለው ሕጂ ዲስካሽንስ ካቨርድ ማልቲፕል ኢሹስ ኢንክሉዲንግ ኢኮኖሚክ ኮኦፐሬሽን ኤንድ ሴኩሪቲ። ስለዚ ክልተ ዓይነት ርክብ ከም ዝነበረ ትርክብ ናቶም ሓደ ኣብ ቁጠባዊ ምትሕብባር ወይ እውን ሽርክነት ማለት እዩ። ካልኣይ ድማ ኣብ ፀጥታዊ ጉዳይ ሴኩሪቲ ማለት እዩ። The US House of Representatives issued a statement acknowledging the talk. ስለዚ እቲ ናይ US ኮንግረስ ማለት እዩ ነቲ ዝርርብ ዝተገበረ ኣፍልጦ ከም ዝሃበ ዝንገር ዘሎ። ካልኣይቲ ኣገዳሲት ነጥቢ ኣብዚ ዝጠቕስዋ እንታይ እያ? the US shift in US foreign policy. አሜሪካ ናይ ወፃኢ ፖሊሲ ናታ ቀይራ ከም ዘላ ብፍላይ ኣብ ቀርኒ ኣፍሪካ ድማ ይብላ ኣሎ። እንታይ ማለቶም እዚ over the past 2 years ኣብዘን ዝሓለፋ ዶናልድ ትራምፕ ኣብ ስልጣን ካብ ዝመፅእ ናይ አሜሪካ ፖሊሲ ናይ አሜሪካ ረብሓን ናይ አሜሪካ ናሽናል ኢንተረስትን ዘቀደመ እምበር ሂውማን ራይትስ ይኹን ዴሞክራሲ ይኹን ካልእ ነገር ዘገድሶ ኣይኮነን። ስለዚ ረብሓ ናይ አሜሪካ ከመይ ጌርካ ንቅድሚት ትወስድ ከመይ ጌርና አሜሪካ ትረብሕ እምበር ተኻሊ ነገር ዘገድሶም ኣይኮነን ዘሎ። ካልኣይ agreements now focus on security and business enterprises. እቲ ዝግበር ዝርክባት ይኹን ሽርክነታት ንረብሓ ናይ አሜሪካን ንካምፓኒታት ናይ አሜሪካን ፀጋታት ንምርካብን ነተን ቢዝነስ ናይ አሜሪካ ዝረብሕሉ መንገዲ ምፍጣር እምበር ዲሞክራሲ ዶ ሂውማን ራይትስ ዶ ካልእ ዶ ብዙሕ ቦታ የብሉን ይብሉና ኣለው። ሳልሳይ ኣብቲ ነጥቢ ታሕቲ ክትወርድ ከለካ እንታይ ይብሉ ኣለው? ኦኬ ሌትስ ጎ ቀይ ባህርን ደግሞ አረባይዜሽን የማድረግ በዚህ ምክንያት ይሄ ኢንተረስት አለ። በወሳኝነት ግብጽን አይደን ይፈልጋል። ኤርትራ የሴኩሪቲ ደህንነት ይፈልጋል። ኢትዮጵያ ደግሞ ሶቨሬን ሬድ ሲ አክሰስ ይፈልጋል። ይሄ ግልጥ ብሎ ለወዳጅ ለጠላቶቻችን ተነግሯል። በዚህ መሰረት
ድርድሮች ተካሂደዋል ስምምነቶች በ70-80% ጉዳዮች ላይ ስምምነቶች ተደርሰዋል አንዳንድ የሚቀሩ ስምምነቶች አሉ ከኔቪ ጋር በተያያዘ ይህንን በቀናነት መንፈስ ውስጥ ወደ መጨረሻ ውጤት ለመድረስ በቅርቡ አስቀድሜ እንዳልኳችሁ ክቡር ጠቅላይ ሚኒስትሩ ወደ አስመራ ክቡር ፕሬዝዳንት ኢሳያስ አፈወርቂ ደግሞ ወደ አዲስ አበባ ይመጣሉ ቋሚ ሚኒስትሮች ምክር ቤት ስብሰባ ክቡር ፕሬዝዳንት ኢሳያስ አፈወርቂ ድማ አዲስ አበባ ክመጽዩ አብይ አህመድ ድማ አዲስ አበባ ክኸይድዩ እኒ አስመራ ክኸይድዮም ዝብልኩም ዘለው እንታይም ዝብሉ ዘለው መሲልኩም ኣብዚ ነነዊሕ እዋን ዝቐፀለ እንዴት ተዘረባ ዳርጋ ካብ ሓያል አካውንታት ናይ ብልጽግና ብዙሕ ሰብ ዝስዕቦም ዝበሃሉ ክዝረብ ሰሚዐ የለኹም እዚ ድማ ኣብቲ ዋዕላቲ መን ከይዱ ነይሩ ትዝክሩ ኢኹምሽ ኣብ ዛርየኩም ፀኒሐ ኣብቲ ዋዕላ ተሳተፍቲ መነመን ነይሮም ንዝብል ኣብዚ ዋዕላ ናይ ኣሜሪካ ከይዶሞ ዝነበሩ መን ነይሩ ዝሕሪኹሞ ርድዋን ሁሴን ከይዲ ነይሩ ርድዋን ሁሴን ሓላፊ ናይ ስለያዊ መርበባት ምዃኑ ዝፍለጥ ኮይኑ ርድዋን ሁሴን ድማ ነቲ ናይ ሶሻል ሚድያ ፕሮፓጋንዳ ናይ ብልጽግና ዝዝውር አካል ድማ ነስዩ ስለዚ እቶም ምንጭታት ተያቶም እቶም ናይ ብልጽግና ምንጭታት በክንደይ ግዜ ነጊርናኩም ኢና ኣብዚ ከም በዓል ጆርጅ ድራር ወይ እውን ካልእ ኣይኮኑን ንሕና ካብ ደገ ዘሎ ሓበሬታ እምበር ካብ መንግስቲ ኤርትራ እንታይ ይበሃል ኣሎ ሕሹቕ በለና እሞ ክነግር ገለ ዝበሃል የለን ባይ ወገን ከምኡ ዝብልሁ ዝኾኑ እዮም ኣነ ግን መንግስቲ ኤርትራ ወግዓዊ ሓበሬታ ምስ ሃበ ጥራይ ብዛዕባ መንግስቲ ኤርትራ ትዛረብ እምበር ሕቡእ ምስጢራት የጋልፅ የገለ ክብለኩም ኣይክእልኒ ከምኡ ዓይነት ስራሕ የብለይን ኣይደልን እየ እውን ኣነ ኣብቲ ፓብሊክ ዝወፅ ሓበሬታ ካብ ኩሉ መኣዝን ኣኪብና ኢና ዜና ክንህብ ንኽእል እምበር ኣብ ውሽጢ ዘሎ ዜናታት ሰሪቕና ወይ እውን ምስጢራት ኣውፅእ ኣብዚ ከነምፅእ ዓቕሚ የብለይን ኣነ በዛ ነብሰይ ግልፂ ምዝራብ ፅቡቅ እዩ ብዝኾነ እሳቶም ግን እቲ ብልጽግና ዝጥቀመሉ ታክቲክ ናይ ፕሮፓጋንዳ ነቲ ሓበሬታ ንሽተይ ዝረኸብዋ ኣጋኒንካ ድዩ ገለ ጌርካ ኣመቓቒርካ ድዩ ነቲ ናራቲቭ ሼፕ ክትገብር ነቲ ትረኻ ነቲ ዛንታን ክትቅይር ስለ ዘለካ ይህብዎም እዮም ነቶም ፕሮፓጋንዲስት ናቶም ስለዚ ጭብጥለና ሓድሽ መረጃ ሓድሽ መረጋገጽ ሓድሽ ሓበሬታ ሓድሽ ገለ ናበሉ እዮም ተውፁ ስለዚ ሓቅነት የብሉን ሚእቲ ሓሶት ክንብል ኣይንኽእልና ግን እነዚኣቶም ከዓ ሙሉእ ብሙሉእ ኣሚንካዮም ከዓ ከምኡ ከጋጥም ክትብል ኣይትኽእልኒ ኢኻ ስለዚ ኣብዚ ዘረባ እዚ እንታይ እዮም ዝብሉ ዘለው ካልኦት ኣካውንትታትን ዘውፅዎ ዘለው ከባቢ ኤርትራ ኢትዮጵያንሲ 67 ዓመታዊት ኣብ መርዳእ በፂሖም ኣለው ዝብል ዘረባ እዩ ንሳቶም ዝብልዎ ዘለው ድማ ሓደ to incentivize this rather unexpected coming together US will lift long established sanctions on Eritrea Argentine ዝብሉ ዘለው ኣብዚ in preparation for the upcoming high level engagement between Eritrea and Ethiopia foreign ministers of both countries are scheduled to talk in person. The United States Department of State is behind this rapprochement. እንታይም ዝብሉ ዘለው again ዘረባዚ ሓሶት እዩ ዝተጋነነ ክትብሉ ትኽእሉ ኢኹም but always be ንነገራት ክናምኖም የብልናን ግን they are newsworthy እዚ ማለት ኤርትራ ኢትዮጵያን ምስቲ ኣሜሪካ ተኣትዎ ዘላ ጉዳያት maybe ክትብል ትኽእል ኢኻ No, ጠቕላላ ይከውን እዩ ፕሬዝዳንት ኢሳያስ ምስ አብይ አሕመድ አይራኸብን እዩ ሚኒስትር ጉዳያት ወፃኢ ኤርትራ ምስ ብልጽግና አይራኸብን እዩ ዝብሉ ሰባት ኣለው አሜን ፖለቲካ ጽድቂ ይኮነን ፖለቲካ ማለት ምስ ማንም ኢኻ ክትራኸብ ዘለካ ቀዋሚ ረብሓ እምበር ቀዋሚ ጸላኢ የለን ከደግመ ቀዋሚ ረብሓ ይዘለው ሃገር እምበር ቀዋሚ ጸላኢ ወይ እውን ቀዋሚ ፈታዊ ዝበሃል ነገር የለና ፖለቲካ It's all about interests. ኤርትራ ናታ ኢንትረስትድ ናታ ረብሓታት ከውሕሰላ ዝኽእል ብልጽግና መንገዲ ቀይሩ ምስ ኤርትራ በስመአን ኢሉ ወደባትናትና ክጥቀም ድዩ ኣብቲ ገባሕርናትና ክጥቀም ድዩ ገለ እንድሕር ኮይኑ ኤርትራ ምስ ብልጽግና ምስ ዝኾነ ይኹን ክትዘራረብ ኣይትኽእልን እያ ኢለ ክድምድም ኣይክእልን ኣሜሪካ ሓንቲ ካብቲ ከተጥፍኣና ነዊሕ ዓመታት ዝሰርሐት እያ sometimes ኣሜሪካ ፅምዶ ንገብር ኣለና because ኣብ መወዳእታ ኩሉ ዓይነት ፀገም ኣብ ጣውላ እዩ ዝፍታሕ እጂ እቲ ዝብልዎ ዘለው ዝተጋነነ እዩ ኣነ ከም ዝመስለኒ ፅምዶ ኣብ ፖርት ሱዳን ዝኸውን ዘሎ ይሪ ወስሎ ዘለው ፋኖ ከመይ እናሓየለ ይመፅእ ኣሎ ህወሓት እንታይ ክገብር ይደልሎ ሸኔ እንታይ ክገብር ይደልሎ እቲ ናይ ሶማልያ ናይ ዓፋር ኩላቶም ሓፊሎም ስለ ዘለው ምስ ኤርትራ ክንዕረቕ ኢና እንድሕሪ ኢልና ክደሃሉ ይኽእሉ እዮም ኣሜሪካ ድማ ኢትዮጵያ ክትፈርሰላ ስለዘይትደሊ ዘላ ንዓቢ ክፈርሰሎም ይደልዩ ስለዚ የለው ንኤርትራ እንተወሓደ ይተኣክቢ ኣብዚ ጉዳይ ናይ ኢትዮጵያ ኢትማይትእቱ ኢትዮጵያ ድማ ምሳኻትኩም ክሰርሕ ትኽእል እያ ብዓለም ለኻዊ ሕጊ ንኤርትራ ክብልዋ ይኽእሉ እዮም ኤርትራ እንታይ ክትብል ትኽእል ንኤርትራ ዝምልከት እዩ ኣነ ግን ኤርትራ ኣብ ከምዚ ጉዳይ እዚ ጠቕላላ ምስ ኢትዮጵያ ክትዘራረብ ኣይትደልን እያ ዕፁ ይትማዓፆ ዝብል መረዳእታ የብለይ መረዳእታ ናተይ መንግስቲ ኤርትራ ፍሌክሲብል እዩ ንረብሓታቱ ዘውሕዝ ኩነታት ተፈጢሩ
مسكولاتهم كسرح زخلي هاجرات عرب نحت داني بالع سلازلوا منكس أمريكا أبو دانا كبعري قدايم بعلم كحزوهم زلهم حنت كابتن كبلاز أنها زربا من البات كتقبلات خل نساء تتسوز بلوز أنها بزمالتي which is completely BS ويكا حصوت مخانو مالتي زبلوز أنها قبتي قداي ناينيل وحسنات كلها تدلي إيرترا ساتان دحنتان كحله ولا تدلي إثيوبيا دما لولا واف دقة بحر كتركب تدلي سلازي نسالست يوم دما بأمريكا مفتوح كتقبروا لهم تحسب الله حساوي زي حسوت يزي إثيوبيا أف دقة بحري أبي أحمد بعلو كزارب كله بسلامة وما قد بدبلوماسية وما قد بعالم لقاو حقي تخطيلنا كالاي مواصو alternative مواصو ندلينا يلو بسناي فرنسا بسترخب الله بزحلفة سلازي بحافشة أنا زنببو زلوغ مالتي كابتن ساتم زبلوه أجنازيب كاكتريا خلاها أبحد مدمدم تاكت بس أدخل أبزون صيف سامر قبروا ليلهم يرى نابنا تابلو the Nile fear the speaker discussed historical fears dating back to the Italian colonial plans about diverting the Nile's course he suggested that بحفشة قداي ناينيل نجيبس أويانا زي أقداسيو دونالد ترامب دما مفتوحك قبروا لي سأرالو خالي كما جندان تابلو Arabization of the Red Sea كي بحرسي ناب عرب قصو يخيد على سلازي إيرترا ناب عرب ليك كتاتو كم زت نايت عذاب منبر توهيبوا سلازلو دحريو جبتي عرباويت هاجريا السودان عرباويت هاجريا قبسي عرباويت هاجريا سعودية عرباويت هاجريا صومالي عرباويت هاجريا يمن ون عرباويت هاجريا تاونكو عرباويت هاجر زي كونت إيرترا وزلا سلازي إيرترا دما ناب عرب ليك كتاتيو بتكاي بحر بملو نا عربي كون سلازي إثيوبيا I don't understand these people سلازي إيرترا كن حزال لنا أمريكا يلوم يوم مس إيرترا بغت تبعنا نصرح كن كلا لنا تغلال لا أبيد عرب كابز ودقت بحر دما نحنا ون إدرب حق الوناخل إثيوبيا دما ناتنا وكيل كتكون الناسي قال زبلسنا مقوتي زتكم but this is a completely nonsense نعي ني إثيوبيا على السعودية كري واي كلوني أمريكا ولا على قبس أيري وانا عرب دي ما يعربن من فلوي جيرو قالي تسكايو قبسي is an extremely important partner ني أمريكا مهنياتو سويس كانال بالا ولا السعودية extremely important نان نيتو member partner تبعي لزولي زياتو ما زي ما قدستيهم إثيوبيا I don't even know أنت عين تروق حيل لو مس أمريكا يفلتني كسب حجر ما قدانير ولا كان يقدر على اللزلو سازي كسع كندو غالبك وهذا زغلا يكون حفشة أنت يبلا له he mentions Eritrea's observers okay أنت يبلا له بتاع بقصر هلته أما غير تاني إثيوبيان زربي كات كم زلون 7 كسب 8 متعود دما 900 كم زلون الزمالة دما أما غير كريتيان هجرا زلو شجرات كباب 7 8 ديسكاس تغيرولون تفتحوا كم زلو يزنقر تي أقدر ست علبات بإثيوبيا لولا وافد جبهر ندلنا يبلو بإيرترا دما national security and stability guarantees زي إيرترا national security هجرا ودحنتان كم دما رقعت تدللا جبت دما نايل تدللا زبل سنة مقوتي زتكم إيرترا مس إثيوبيا عندها خطوة قارس رأيك تدل تدخل كارك هذا إثيوبيا خد دلوا تدخل نجار يلا so the Navy factor, one of the remaining points on discussion involves naval cooperation and establishment of a Navy. High-level exchange, as mentioned before, Prime Minister Abiy Ahmed and the President Isaias Afwerki are expected to exchange visitors soon. ذكرت يوم مرحتي كبتاتهم كم زغولون نبلتقنا مراحل ما ناس مراك خيدنا نوحي وان لي لمن نيرو ما يبقى حساب لبو كسمرولو زمن نازل ليد مسل زلو بوغن يرترا I don't know President Isaias مالت كرغباي كل نيو قليل نغم هلاي نغلينا قن أول على السبزي صبغ مرداتها كم زي يقولوا ردويو قن I mean أبزوان زي no hard feelings ربحا خايزة قد سكاك بالخل مالتي